فقر هاجرن فقر بانديران بيرقالن فسها حموس أقامشت مودعتا علت ورح حدار كلتشحن إسران سلستن بمسرة نمدلاو تباهيلو زتة تحزقوت أرا أبتاق فحزبلت كفلي ويتسبب زبلت أدراج قدمهم زترخبو اتوم ناي تكنيك صوب أو هات مدبنيوم أقربتي قطمتاتن أكافلتي تموكرون ناي تعلت زنبرو أفريقاوين قد أمتدما تختيلوموم اتي قطمتاتنا مستمقارن مبهالن مشت African Poetry and Resistance زبل سيامة توحيبو نبرا نتوم سلسة صحفتي الراخبو نزامشت زفترة مخنيات قن سنة صحفت راي نبران سلستي دك مبرا أفريقا يوم زيغاتات نايتن نسلتان بزلووم ناي مبحات كتورها نفنفن ملاخنتن كاب أفريقا حليفوم أب عالم قدميت كاب زتكاسو بحيلوم أب سلطان نبوزح عمتات زتانحون بهيوت زلون مراحت زلون إيرتران وغواندانون يوم بزي كازي ناي مصحفن مزرابن مسلاتهم كتقاملو سلازفتنو ويون كيتقامو سلازتدليو طراي أب جزاء هاجروم نمأسرتن سقاين زتقالعو زيكاتاتيوم بسنك زحماق تمكرون سئنت وحسنتن هاجراتهم رحريحهم ناب جرمان زتسدو تقماطو كتما مونيكايوم مدب زجمرلو غزي كبابا 1 ساعات تليفونيرو اتا ابتو بوتا دحر مبصحناس تتصنبرنا اوغانداو منسي قطامي بانديرا هاجرو كسقللو زخل بوتا ام مفتاش تصميدو نيرو ابت كفل زنبرنا وحدات سبات قلينا علالنا قلينا كالوانيناتنا إنا مونغونا بعينتنا نسنيو نبرنا أب من دقد يقصقلا ويساب زنجيو كان بلبلا ودو حساب زنبوري مسلن نسو أب استعدملو أقات أمي بانديرا هاجرو زي تسقللو مخنيات أي ترأيون مو كسقلا يخقل انتخوينو نعدمتو وين خالقوت كحتى تيتسمعن إتا بانديرا جنا أب إيدو خلاقن إتا قوال هاجرو زخونت قد أميت حسابات أنبرت إذ مدب جنكو ناتنا ترأي كونن بلتومو برحكات ناباينات أمتت إيرتراوي تالام سنة ويساب قزاتنا خنقت واي خادليخا بمبال بخلتي إنا أدوا ناي مخلال ملكت النار آيت سحاقت ناي قالت ملسو انت زي سمعوكا بتزقربلو ناي تقاومو حساب أمينو حسابو كم زيك أي رقن قلت نبرا عند أوها هاديت ناي تمشت زنبرت جرمناويت قريبا مس الزراربت تخايو اتا بانديرا كي تسغلس ترفد قداي مسكال بانديرا أنا خسمعو بزيك ألكو مخنيات معلبي انت تقبرلوكا أب حسبي جنا فخمي بالنيرو قد مقلو حدات عمتات إتا أب إيرترازلو أعناون جاقوانن سرعات تماحيوخ إلا زبوهقون باقوم نمسمار عقموم الزبركتون دك هاقري بتدقاقامي أرستنا خوينو زفلت قدايو بزخونه بزعباتي أفيتي زنبرا أغوانداوي مثل ساليك أتسالكو كينو بعلو أبتا أقات أمتا رخيبو بزعبا قزار أسون تموكرؤون كمون بزعبا هاقرو خبلو زخل بمن قدي تبانديرا كم حلال فلو دالي وزن برمو جنك أزبو قرأ مال أختي انتحيني ريخوان سلامن تايو أبتو تصحفنا مستمق أرمشت بانديرا هاقرو قسك البيهيقو حسابو انفتن أنسل زي تسخع اللغة انتاي تسميع ويخوان زبلون تمساسلت الندبتات كابت قال متروتات تفنتيتا مسكال إيتي كوفي للو زنبر كوكرنا ناي تخفلتن سئي
ክልቲኦም ኮፍ ኢሎም ናብ ዝነበሩ ቦታ ኣምራሕኩ ሰላምታ ድሕሪ ምልዋጥና እታ ምስ ክልቴና ጽቡቕ ፍልጠት ዝነበራ ኡጋንዳዊት ጸሓፊት ሓድሕድና ናይ መልላይ ተራ ተጻወተት ስመይን ሃገረይን ጠቒሳ ኣብቲ ምሸት ሳልሰይቶም ኣነ ምዃነይ ድማ ነገረት ናይ ምልላይ መስርሕ ምስ ሓለፍናዮ ናብታ ባህግቲ መንእሰይ ኣብ ምምላስ ብኸፊል ክትሕግዝ ትኽእል እንተኾይና ናብ ሓሳበይ ዝመጸት ኣማራጺና ምግላጽ ኣተኹ እታ ባንዴራ ግድን ክትሰቕላ እንተደሊኻ ኣብ ክሳድካ ክትገብራ እውን ትኽእል ኢኻ ድማ በልክዎ ውሑዳት ቃላት ገይሩ ዝሕል ብዝበለ ድሃይ ንሓሳበይ ከም ዝተቐበሎ ገለጸ ነታ ኣማራጺ ናይ ምጥቃም ተበግሶ ግዳይ ወሰደን ስለምንታይ ግን ኣብዚ ባንዴራ ምስቃል ከም ሓሳብ መጺውካ ቃላተይ ኣለማሊ ማሓተትኩ ምናልባት ዓይንተይ ናብ ክልቲኦም እናመላለስኩ ብምዝራበይ እቲ ሕቶ ንክልቲኦም ብማዕረ ምዃኑ ኣስሚዑ መስለኒ ቀዲማ ሕቶይ ናብ ምምላስ ዝኣተወት እታ ኡጋንዳዊት ገጣሚት ነበረት ከም ህዝቢ ምስ ባንዴራና ፍሉይ ምትእስሳር እዩ ዘለና ንዓይ ንኣብነት እዛ ባንዴራ ፍሉይ ትርጉም ኣለዋ ርኢኺ ኣብ ኩሉ ክትህሉ ይደሊ ነታ ብጸጋመይቲ ኢዳ ንናይ ኢድ ሰዓት ተኪኣ ተኣሲራ ዝነበረት ንሕብርታት ባንዴራ ሃገራ ዝውክላ ሕብርታት ዘቆምኣ ነገር ኣርኣየትኒ ብዙሕ ባንዴራታት እዩ ዘለና ንኣብነት ንዓይ ናይ ብሄረይ ኣባሉ ናይ ዝኾንኩ ፖለቲካዊ ሰልፊ ናይ ዩኒቨርሲተይ ናይ ካልኦት ኣባሎም ዝኾንኩን ድምፀይ ዘስማዓሎምን ምንጥጣፋት ባንዴራታት ኣለውኒ እዛ ናይ ሃገርና ባንዴራ ግን ከም ናይ ሓድነት ምልክት ኢና ንሪኣ ንዓኣ ብምልዓል ከዓ ኩሉ ኡጋንዳዊ ሓቢሩ ኣንጻር ውልቀ መራኺ ንኽቃለስ ናብ ሓድነት ክንመጽእ ንጽውዓላ ክጽሞቕ ዝኽእል ንውሕ ዝበለ መግለፂ ሃበት ሓሳባታ ኣብ ጉዳይ ሃገረይ ዝሰርሕ እንተኾይኑ ሓሰብኩ ባንዴራ ግን ኣብ ባይታ ንዘየለ ሓድነት ክፈጥሮ ይኽእል ድዩ ደገፍቲ ዓማፅን ግዳያት ዓማፅን ከ ብባንዴራ ጥራይ ሓደ ዓይነት ስምዒት ከመንጭው ይከኣል ድዩ ንደለይቲ ፍትሒ ኣብ ዓይኒ ሕልንኦም ስኢሎም ንምጽራርን ምትህላኽን ብባንዴራ ክሽፍኑ ዝመረፁ ኤርትራውያን ብዙሓት እዮም ዕላለይ ንምቕጻል ንኣብነት ኣብዚ ኣብ ጀርመን ደገፍቲ ናይ ትትቃለስዎ ዘለኹም ውልቀ መላኽ ኣለዉ ንስኹም ብመንገዲ እዛ ባንዴራኹም ህዝብኹም ኣንጻር ውልቀ መላኺ ሓድነት ክገብር ትጽውዑ ኣለኹም እቶም ደገፍቱ ከዓ ንምድጋፍቲ ውልቀ መላኺ ህዝቢ ክሓብር ዝጽውዑ ንዓዮም ዘልዕሉ ከመይ ትሕዝዎ ወይ ትፈላልይዎ ሕቶ ያቕረብኩ እወ ግን ዘገድሰና ኣይኮነን እዛ ባንዴራ ናይ ህዝቢ ኡጋንዳ እምበር ናይ ዩዌሪ ሙሶቪኒ ይኮነትን ንሕና ኣብ ጉዳይ ባንዴራ ብኸምሲ ትብልዮ ዘለኸ ክንሕዞ ኣይቀለለልና ዘሎ ከመይ ኣብ ሓምሳታት ካልእ ባንዴራ እያ ነይራትና 1952 ክሳብ 1962 ኤርትራ በተቐዳመይቲ ባንዴራ ትውከል ነይራ እዚ ብስልጣን ዘሎ ስርዓት ምስ መጸ ግን ምሳ ናይቲ ሰልፊ ባንዴራ ኣደባሊቑ ካልእ ሕጂ ኤርትራ ትፍለጠላ ባንዴራ ሰሪሑ ባዕሉ ብኢደዋኒኑ ማለት እዩ ሕሰብዮ እቲ ዓመፅ ዝታት እውን ኣጠቓሊሉ ዘሎ እታ ባንዴራ ከዓ ካብ ነታ ናይ ቀደም ናይ ኤርትራ ዝነበረት ዝያዳ ነቲ ናይ ግንባር እያ ትመስል ኣሃ ንድሃያ ርእሳ ብምንቕናቕ ኣሰንያት ስዕበኒ ምህላዋ ገለጸት ቀጸልኩ ድማ እታ ናይ ሃገር ምልክት ኣድቂቕካ ነቲ ናይ ሰልፊ ምልክት ንምግዛፍ ዝተኻየደ ርሕቀት ኣብ ሎሚ ኮይኑ ክሓስቦ ከለኹ እቲ ድፍረት ገርመኒ
ብዝተፈላለዩ ምኽንያታት እቲ ዝበስሐ ኣብ ስደት ኮይኑ ኣንጻርቲ ስርዓት ዝቃወም ዘሎ ኤርትራዊ እቲ ሕጂ ኤርትራ ትፍለጠላ ባንዴራ ካብቲ ስርዓት ፈልዩ ክሪኣ ብዘይክእለሉ ደረጃ በፂሑሎ። እታ ናይ ቀደም ባንዴራ ድማ ከም ምልክት ቃልሲ ኣንጻር ዓማፅን ረጋፅን ስርዓት ኤርትራ ኮይና ኣላ። ኣብ ግዜአን ኤርትራ ንዝውክላ ባንዴራታትን ኣመጻጽአንን ትርጉም ሕብርታተንን ኣመልኪቱ ኣብ ዊኪፒድያ ተሰኒዱ ንዝርከብ ሓበሬታ ዝደግም ዝርዝር ኣቕሪበ። ልክዕዩ ይትረፍ ሃገራዊ ሰንደቕ ናይ ንእሽቶ ትካል ኮነ ጋንታ መለለይ ተባሂሉ ዝግበር ምልክት ኣርማ ወይ መለለይ እኳ እልባ ሓሳባት ፈሲስዎን ክትዓት ምስ ተኻየደሉን እዩ ኣብቲ ዝተደለየሉ መዓላ ዝውዕልን ነቲ እምነት ዝተነብረሉ ውክልና ከም ዝበቃዕ ዝምስከረሉን። ስለዚ ሃገራዊ ሰንደቕ ንታሪኽ ክብርታትን ስምዒታትን ናይቲ ዝውክሉ ሕብረተሰብ ንራእን ሕልምን ወለዶታት ዝኣመሰሉ ነገራት ኣብ ግምት ኣትዩ ብጥንቃቐ ክዳሎ ግድን ይኸውን። ብዛዕባ ሃገራዊ ባንዴራ ዝተሰነዱ ጽሑፋት ኣስፊሮሞ ከም እንረኽቦ ኣብ ዓለም ኩለን ሃገራት ባንዴራ ኣለወን። ብደረጃ ዓለም ተፈላጥነት ዘለዋ ግን ከኣ ባንዴራ ዘይብላ ሃገር የላን። ኣብ ዓበይቲ ኣኼባታት ኣብ ርክባት መራሕቲ ሃገራት ሃገር ወኪልካ ኣብ ዝካየዱ ውድድራትን ዝሕፈሱ ዓወታትን ኣብ ዓውደ ውግእ ስፖርታዊ ግጥማት መውልብላብ ባንዴራ ልሙድ እዩ። ሃገራዊ ባንዴራ ከም ምልክት ሓድነትን ከምኡውን ምንጭ ተወዳዳሪ መንፈስን ናይ ምዃን ሓይሊ ኣለዎ። መንግስታት ድማ ነዚ ስምዒት ዝኽምዝምዙን ባንዴራ ብመውልብላብ ህዝቢ ኸረሳስኑን ተራእዮም። ብኻልእ ሸነኽ ድማ ከም መርኣያ ልዑል ተቃውሞ ባንዴራ ምቅጻል፣ ከም መርኣያ ሃገራዊ ሓዘን እውን ባንዴራ ካብቲ ንቡርን ልሙድን ለጠቒላ ከም ትስቀል ምግባር ኣብ ዓለምና ምስ ባንዴራ ብምትእስሳር ሉልያት ካብ ዝኾኑ ፍጻሜታት ካብቶም ቀንዲዮም። ድሕሪዚ ሓፈሻዊ ሓቅታት እምበኣር ኣብ ጉዳይ ባንዴራን ዘለና ዘይተረሳዒ ፍጻሜታትን ተርእዮታትን እውን ክንተናኽፍ። ንዕቱብ መጽናዕቲ ዝግደፍ ዳ ይኹን እምበር ብህልቂት ዜጋታት ኤርትራ ሓዘነን ንምግላጽ ዝተፈላለያ ሃገራት ባንዴራታተን ለተቐቢለን ክሰቕላ ኸለዋ ባንዴራ ኤርትራ በይና ተንቃዓረሉ ኣጋጣሚ ዜጋታት ብዘይ ሕጊ እናተሰወሩ ኣብ ዕላማ ኣልቦ ኪናቱን እናተጠብሱ ጓይላ ተኺሉ ዝዘልል ብኻልእ ኣባሃህላ ትንፋስ ክሓልፍ ሳዕሲዑ ባንዴራ ክቃጸል ዝንድር ዜጋ ምርኣይ ዘይሰንብድ ኣብ ናይ ኤርትራ ሕብረተሰብ ጥራይ ክኸውን ዝኽእል። ከመይ ኢሉ ግን ባንዴራ በይና ዘመንጨወ ተሓበን ነቲ ስቓይ ዜጋታት ምብትታን ስድራ ቤትን ብርሰት ሃገርን ክፈጥሮ ዝኽእል ጓህን መጉዳእትን ክዕብልልን ክውሕጥን ዝኽኣለ? ከመይ ኢሉ ኢኸ ንሃገርካን ሕብረተሰብካን ዝህልወካ ፍቕሪ ክንድታ ጽባሕ ንኮ ክትቅየር እትኽእል ናይ ሎሚ ባንዴራ ክንዘን ዘይክእል? ከመይ ኢሎም እዮም ዜጋታት ኣብ ሰብነቶምን መንነቶምን ኣብ ባንዴራ ከም ዝሕጸር ሰብኣዊ ስምዒታቶም ብባንዴራ ጅሆ ክትሓስ ፈቒዶም ኣብ ገዛእ ሃገሮምን ሕብረተሰቦምን ብዝወርድ ኣደራዕ ቅጭጭ ናብ ዘይብሎም ጨካናት ዝቕየሩ? ነገራት ናብ ልክዕ ቦትኦም ክሳብ ዘይተመልሱ እቶም ሕቶታት ክቕጽሉ እዮም። ሓደ ዜጋ ክሳብ ክንደይ ምስ ጨከነዩ ኣብ ጎድኒ ዓማፂ ቆይሙ እናሃለወ ባንዴራ ስለ ዘውለብለበ ሃገሩ ዘፍቅር ክመስሎ ዝኽእል